ፋብሪካ ወሲዶሞ አቃጽሎም ፋብሪካ ዝተቆሉ ለኸይ መስለኩ ካባና ሕቢገሙስ ፋብሪካ ዝተቆሉ ናይ ልምዓት መንግስተ ይኩን ናይ ልምዓት መንግስተ ይኩን 30 ዓመት እውን ነይሮም ንሕና ግን ፋብሪካ ምትካል ንኽእል ኣርሓ ምፍራይ ንኽእል ኣርሓ ምሻጥ ንፈልጥ ንደሊ ዓርሰ ምሕደራና ንጥያሽ ንደሊ መሰል ዓርሰ ውሳነና ምኽባር ንደሊ ግዝኣታዊ ሓድነትና ምርግጋፅ እዙ ብዓለምለኻ ሕጊ እውን መሰል እዩ እዙ ንጠይቅ እዚ እንተረኺብና ዓዲ ምህናፅ ኣይንሰንፍ ልምዓት ምምፃእ ኣይንሰንፍ ዝዓነወ ምስራሕ ኣይንሰንፍ ንኩሉ ኢና ይግደዶም ነቶም ኢደ እግሪ ዘይብሎም ነዚ ክንረክብ ግን ንቃለስ ጁንታ ተደምሰሰ እዩ ገዳም ዳብረ ደሞ ደብረ ዳሞ ኮይቶ ወይ ጁንታ ድዩ ነጋሽ እኮ እዩ ዒላማ ኮይኑቶ ወዩ ጁንታ ድዩ ኣክሱም ፅዮን እኮ እያ ተደፊራ ጁንታ እንታይ ጁንታ ድዩ እዚ እኮ ትግራይ ንሰነ መለኮት ኢትዮጵያ ዘበርከተቶ ቅርሲ እዩ ሓፍቲ ኮይኑ ነቲ ናይ 3,000 ዓመት ናይ ኢትዮጵያ ነፃነትን ስልጣነን ዝበሃል ያታ መሰረት ዝኾነ ቅርስታት ኮይኑ ህዝቢ ትግራይ እኮ ናይዚ ቅርሲ እዚ በዓል ዋና ሓላዊ ንዘበናት ሓልዩ ዘጥረዮም ዘፅንሖም ንኩሉ ኢትዮጵያዊ ኩርዓት ዝነበሩ ናትና ዝበሃሉ ዝነበሩ ቅርስታት ኮይኑ ከመይ ገይሮም ብሱም ጅንታ ምጥፋእ እዚኦም ይውቅዑ